ሓንቲ ዛንታ ግን ኣላ። ሓንቲ ብጸይቲ ጓል ጸሮና፣ ፍቓዱ ጎይትኦም ዝተባህለት፣ ቴድሮስ ኣሎ ብዛዕባኣ ዘዕልል። በየን ኣለኻ ቴድሮስ? እስከ እዛ ብጸይቲ እዚኣ እንታይ እዩ ኣጋጢምዋ ኣብ ጸሮና? እስኪ ንገረና። ሕራይ፣ ብሰፊሑ እቲ ኣብ ድሕሪ መስመር ዝነበረ ኩነታት ክተናኸፍ ጸኒሑ እንድዩ። ተመሊስና ናብኡ ኣብ ዝርዝር ክንኣቱ ግዜ እውን ኣይኣክልን እዩ። እቲ ቀንዲ ዕላማ ከዓ ንመደብ ሳይዳ ንደቂ ኣንስትዮ ዝምልከት እውን ስለ ዝኾነ ኣካል ናይቲ ታሪኽ እያ እዛ ሕጂ ንብላ ዘለና። ፍቓዱ ጎይትኦም ዝተባህለት ኣባል ጉጅለ ባህሊ ናይ ብርጌድና ነይራ ብድሕሪኡ እዋን ማለት እዩ። ኣብቲ ግዜ እቲ ግን ወርሒ 12፣ እቲ ዕለት እኳ ይዝክሮም፣ ወርሒ 12 1984 ዓመተ ምህረት እዩ። ጸላኢ ካብ ሰንዓፈ ተንቀሳቒሱ ኣብዚ መርዓ ጸሮናን ኣንፍዑናን ዝበሃል ኣከባቢ ኣሃዱታት ኩለን ኣብኡ ኲናት ከፊተን ነይረን። ኣነ ዘለኹዎም ሽዱሽተ ሸውዓተ ሰባት እውን ብማይ ዓጋም ድሒርና ነይርና። ኣብ መንጎ እዚ ኲናት ግን ዘይተፈልጡ ናህና ዕጥቅን ቅርጽን ዝመስል ዝሓዙ ሰባት ወደ ገባ ምዃኖም እዩ። ሓንቲ ጋንታ ሰሊኾም ስለ ዝኣትዉ ማእከል ጸሮና መጺኦም ማለት እዩ። ጓል ጎይትኦም ብድሮ ስድራ ቤታ ክትርኢ ተባሂላ ንጸሮና ምስ ከደት መሰዲኣ እያ ነይራ። ምስኣ ኣባል ጋንታኣ ዝነበረ ወደ ገባ ኮይኑ ናይ ጸላኢ ዕጡቕ ኮይኑ መጺኡ ኣደናጊሩ እዩ ዝማረኻ ዘሎ ማለት እዩ። ኣብ ውሽጢ ጸሮና ዝኣተወት ጋንታ ብቕድሚት ዘለዉ ተጋደልቲ ይረኣይዎምን ንሕና ምስ ረኣና ግን ተጸጊዕና ማለት እዩ። እቲ ፍሉይነት ናይ ጓል ጎይትኦም ኣብ ቅድሚ ኣዲኣ እያ ትማረኽ ዘላ። ወላዲት ጓላ ተማሪኻ ኣንጠልጢሎም ሒዞማ ክኸዱ እንከለዉ እንዳእወየት ኣብ መሬት ፈፈው ክትብል ጸኒሓትና። ንሕና መስርዕ ኣኺልና ኣለና፣ ሸውዓተ ሰባት ተጸጊዕና ደድሕሪ ወዲ ገባ እናተኮስና ንኸይድ እሞ ከባቢ ቤተክርስትያን እንዳ ሚካኤል ናይ ጸሮና ዘሎ ስንጭሮታት ሓሊፎም የርሕቕዋ ማለት እዩ። ናህና ምንቅስቓስን ናህና ተኹስን ምስ ተዓዘበት ጓል ጎይትኦም ግን ሓደ ቆራጽ ዝኾነ ስጉምቲ ትወስድ። ካብ ማእከል እዞም ወዲ ገባ ፈንጢሳ ናብቲ ዓበይቲ ስንጭሮታት ኣትያ፣ ካብኡ ወጺኣ እውን ኣብ ጎልጎል ደይባ ሽንቲ ብዕራይ እንዳተጠቕመት ናባና ነፊጻ መጺኣ ምሳና ትጽንበር ማለት እዩ። እዚ ፍጻሜ እዚ ኣብ ውሽጢ ፍርቂ ሰዓት እዩ። ኣደ ምምራኽ ናይ ጓላ ጥራይ ዘይኮነት ርእየን፣ ኣብ ውሽጢ ፍርቂ ሰዓት ከኣ ድሕነት ናይ ጓለን ርእየን ማለት እዩ። ኣብ ናይ ቋሕሰም ግዜ እዩ። ጓል ጎይትኦም ሳላቲ ዝወሰደቶ ቆራጽ ስጉምቲ ድሒና ኣባና ኣትያ፣ ዳግም መሰዲኣ ተራኺባ፣ ብድሕሪኡ ምሳና ካላሽን ኣልዒላ ኣብቲ መስርሕ ክትታኾስ ውዒላ ማለት እዩ። ካብዚ ዘይፍለ እውን ኣብቲ ሰዓትቲ ጅምዓ ትበሃል ኣባል ናይ ክፍሊ ህዝቢ ኣብ ውሽጢ ፎርቶ ናይ ጸሮና ዝነበረት ኣርባዕተ ወዲ ገባ ካንሸሎ ዘሊሎም ኣትዮም ክማርኽዋ ኣብ ዝፈተኑሉ ግዜ ቡምባ ደርብያትሎም። ልክዕ እቲ መንደቕ፣ ዝተጋነነ ከይመስል እቲ ዝፈልጦ ክፈልጦ ክእል እዩ። ማዕረ ናይዚ መንደቕ እዚ ዝኸውን ንውሓት ኣለዎ። ዘሊላ ኣምሊጣ ካብኦም ከተብቅዕ ብቕድሚት ሓሊፉ ዝጸንሐ ወደ ገባ ግን ልክዕ ኣብ ማእከል ሕምብርታ ብካላሽን ገይሩ ሃሪምዋ ማለት እዩ። ኣብ ሰዓት እዚ ንሕና ንርኢ ኣለና፣ ንዕዘብ ኣለና። ዘልሓጥ ኢላ ወዲቓ፣ ንሕና እውን ኣብቲ መስርሕ ናይቲ ኲናት ስለ ዘለና ላዕልን ታሕትን ምባል ኣሎ። ኣልዒልና፣ ዓቂብናያ፣ ጀኒና፣ ውሱናት ሓደ ኣርባዕተ ሓሙሽተ መንእሰያት ደቂ እቲ ዓዲ ምስ ረኸብና፣ ንዕኦም ኣትሒዝና ንመባርዲ ስግር ሩባ በለሳ ኣብ ትግራይ እዩ ነይሩ ማእከላይ ሕክምና፣ ንግዚኡ በቲ ኩነታት ተጸልዩ ናብኡ ሰጊሩ ነይሩ። ናብኡ ሰዲድናያ። ተፈዊሳ፣ ተሓኪማ፣ ግን ድሕሪ ሸውዓተ መዓልቲ ክትድሕን ኣይከኣለትን፣ ተሰዊኣ ጅምዓ ማለት እዩ። እዚአን ንባዕሉ ኣካል ናይቲ ዛንታ ወይ ኣካል ናይቲ ታሪኽ እዩ። ጓል ጎይትኦም ብህይወት ኣላ። ምናልባት ኣብዚ ሃገር ኣይትህሉ እንትኸውን፣ ብስደት ኣብ ወጻኢ ሃገር ትቕመጥ ኣላ መስለኒ ከም ዝሰማዕክዎ። እዚ ኣጋጢሙ ነይሩ ማለት እዩ። ብሓፈሻ ግን ኣብቲ እዋን እቲ ኩለን ዘን ደቂ ኣንስትዮ ሕጂ ዘለዋን ካልኦትን ብህይወት ዘለዋን ዘየለዋን ልዕሊ ወዲ ተባዕታይ ታሪኽ ዝሰርሓ ዝነበራ እየን። ብዛዕባ ጉዕዞ ዓንቶ ይለዓል ነይሩ። ንምዕራብ ክንከይድ ከለና ብትግራይ፣ ብማሸዊት፣ ብጭላ ጌርካ፣ ብዝተፈላለየ ከተማታት ናይ ትግራይ ሰንጢቅካ፣ ብሽራሮ ጌርካ ክሳብ ጀርበት ዝኽየደሉ ዝነበረ ግዜ ካብ 8 ክሳብ 10 መዓልታት ትወስድ። ኣብዚ ምድኻም ናይ ደቂ ተባዕትዮ እምበር ጓል ኣንስተይቲ ደኺማ ድሕሪት ዝተረፈት ርእየ ኣይፈልጥን ኣነ። ካብ ምዕራብ ንደቡብ ክትምለስ ብመረብ ጌርካ፣ ብሎይቶ ጌርካ፣ መስመር ናይ መንደፈራ ቆሪጽካ ንደቡብ ኣብ ንመጸሉ ግዜ እውን ተመሳሳሊ ደቂ ኣንስትዮ ኣለዋ ምሳና። ደኺመን ዘልሓጥ ክብላ ርእየ ኣይፈልጥን። ካብ ደቡብ ንምብራቕ ኣብ ንኸደሉ ግዜ ድግሳ ቆሪጽካ ብሩባ ሓዳስ ድዩ ብሩባ ዓሊ ገደ ጌርካ ክሳብ ኣሳዒላን ስሙትን ደንካልያን ንኸደሉ ዝነበርና ግዜ ኣብ 84 ንባዕሉ ድሕሪ ናይ ኤርፖርት መጥቃዕቲ ጸላኢ ንኮማንዶ ከርክብ ክብል ሰፊሕ ወፍሪ ገይሩሉ ኣብ ዝነበረሉ ግዜ ጸላኢ ካብ ባጽዕ 13 ታንክታት ሒዙ ንፎሮ ዓጺና ነይሩ። ንሕና ብዓደሮሶ ኢና ንኸይድ ዘለና። ናይ 19 ሰዓት ጉዕዞ እዩ ነይሩ። 19 ክሳብ 20 ሰዓታት ዝወስድ ጉዕዞ እዩ። ኣብቲ እዋን እቲ ብኮልቦርዲሰሎ ዝወደቐት ጓል ኣንስተይቲ ኣይረኣኹን። ብዙሓት ደቂ ተባዕትዮ ግን ወዲቕና ነይርና ኣብቲ እዋን፣ ትዝክር ኣነ። ስለዚ እቲ ዘይሕለል መንፈስ፣ ጽንዓት፣ ቆራጽነት፣ ትብዓት ናይ ደቂ ኣንስትዮ ኣብዚ ሓጺር ህሞት ክትገልጾ ኣይከኣልን ይመስለኒ ኣነ። ከም ባህሪ ደቂ ኣንስትዮና ልዕሊ ሰበን ተዋጋእቲ እየን። ኣብ ንብረት ጸላኢ ስሱዓት ኣይኮናን። ወዲ ተባዕታይ እዩ ቀንጢ መንጢ ክኣሪ ዝጓየ እምበር ጓል ኣንስተይቲ ከምኡ ዓይነት ባህሪ ኣይነበራን። ኣብ ዝግበር ፖለቲካውን ጎስጓሳውን ትምህርቲ ልዕሊ ሰባ ተሳታፊት ጓል ኣንስተይቲ እያ። ኣብ ዝካየድ ጉድለታት ቀንዲ ኣራሚት ጓል ኣንስተይቲ እያ። ወዲ ተባዕታይ ዕቃበታት ኣለዎ። ሓሓሊፉ ዘጋጥም ዝነበረ ክድዓት ናይ ደቂ ተባዕትዮ ናብ ጸላኢ ከኣ ንጓል ኣንስተይቲ ኣይምልከታን እዩ። ኣይምልከታን እዩ። ስለዚ እዚ ንሕና ብኣካል ኣብቲ ቃልሲ ብሓባር ኮይና ተሳቲፍና ንጓዓዘሉ ዝነበርና ግዜ ነዚኦም ክንጠቅስ ንኽእል። ብዙሕ ክጥቀስ ዝከኣል ነገር ክህሉ ይኽእል እዩ። ኣንቶብ ጓል ትኩእ ገሊጻቶ፣ ተናኺፋቶ ነይራ። ኣብ ድሕሪ መስመር ጸላኢ፣ ኣብ ከባቢ ጸላኢ ስለ ትነብር ስሩዕ ዝኾነ ህይወት ኣይነበረን። ንብረት ንባዕሉ ትዕቅበሉ ኣንደርግራውንድ ድኩዓት፣ ኣብ በዓትታት ዘሎ ቦታታት እያ ትኸይድ። ኩሉ ግዜ ጓል ኣንስተይቲ ምሳኻ ኣላ። ወይ ኣፍራዛ ሒዛ ኣላ፣ ወይ ባዴላ ሒዛ ኣላ፣ ወይ ጉንዲ ትስከም ኣላ፣ ወይ ዋርድያ ኮይና ኣላ። ካባና ተፈልያ ትሓልፎ ህይወት ኣይነበረን። ስለዚ እዚ ናተን ትብዓትን ቆራጽነትን ተበግሶን ወይ ምቕሉልነትን ንዓና መሃሪ ነይሩ፣ ጸላዊ ነይሩ ክበሃል ይከኣል። ስለዚ ምናልባት ምስጢር ዓወት ናይ ህዝባዊ ግንባር እዚ ከይኮነ ኣይተርፍን እዩ ዝብል መደምደምታ ኣለና ኣነ። የቐንየለይ። ካልኦት መን ኣለኹም? ብሓፈሻ ኣነ እቲ ዓቕሚ ገድለይ እኳ ንእስ ድበልኩ እየ። ማለት ንእስ ድበለ እዩ እቲ ዓቕመይ፣ ግን ከይዘከርክዎም ክሓልፍ ኣይደልን። ነቶም ክትሪኦም ዘብህጉ፣ ከክንዲ ሕቋፎ ዝኸውን ኣስላፎም፣ ጋምባለኦምን ኩሉ ነገሮምን ዘብህገካ ብጣዕሚ፣ ብጣዕሚ ሲ ክዝክሮም ይደሊ ኣነ። እቲ ኩሉ ነገር ንሕና ምስዞም ሓይልታት ኣብዚ ዘን ኣሕዋተይ ክገልጾ ዝጸንሓ እዞም ብጾተይ ኢና ተሓባቢርና ንኸይድ ነርና። እቶም ከቢድ ብረት ከኣ ብራውንን ቢተንን ነርና ማለት እዩ። ብቲ ሰዓት ብቲ ድሕሪ መስመር ከለና ዝኾነ ነገር ምስኣቶም እዩ ጉዕዘና። ኣባቕልና ጽዒና ዲና ግማልና ጽዒና እቲ ጉዕዞ ምስኦም እዩ። ሓፈሽኡ ዝኾነ ነገር ግን ኣነ እቲ ንእሽተይ ነገር ክዝክሮ ዝደሊ ብዛዕባኦም ብሱላት ሰባት፣ ትቡዓት ኣቦታት ኮይኖም ክኣልዩ ዝኽእሉ፣ ተጋደልቲ ኮይኖም ከትብዑኻን ከዕጥቑኻን ዝኽእሉ ነይሮም ማለት እዩ። ሓፈሻዊ እተን ኣዋልድ ኣብኡ ዝነበርና ወይ ውሕድ በልና እንተኾንና ኣብቲ ናቶም መስመር ኣቲና ምስኣቶም ንጓዓዝ ነይርና። ዝኾነ ነገር ከጋጥም ከሎ ከዓ ኣነ እኳ ንመጀመርያ ግዜ ከም ኲናት ኣብ ድሮ ናይ 90 ዝነበረ ኣብ ኩነታት ዓረዛ እየ ሪኤ። ካብ ጾሮና ተበጊስና ከዓ ብበዓል ትግራይ ጌርና፣ ብበዓል መልቁ ጌርና ዓረዛ ኣጥቂዕና ማለት እዩ። ሓፈሽኡ እታ ኣነ ዝዝክራ ብዝያዳ ኣብኣ፣ እዋ፣ ጀሪካን ሒዘ ነይረሲ፣ ድምፂ ተቋፃፀር እንዳተባህለ ከሎ ኣብ ጥቓ ኲናት እምኒ ርኪባትለይ። ሕጂ ዋ፣ እንታይ ኾንኪ? እንታይ ኾንኪ ጓል ሃብቱ? ነዊሓትኒ እንድያ ኢለዮም። ሲሒቖም ማለት እዩ ኩላቶም። ሕጂ እቲ ኩሉ ነገር ኣብ ኩነታት ዓረዛ ግን ናይ ብሓቂ ኣነ ተደኒቐ። ተጋደልቲ ሲ እቲ ኲናት ሲ ኲናት እንዳሃለወ ጓይላ ይኸውን ምዃኑ፣ ዓወትካ ንክትረክብ ጓይላ ምዃኑ እቲ ዓወት ንመጀመርያ ግዜ ዝረኣኹሉ እዩ። ስለምንታይ ንመጀመርያ ግዜ ዝረኣኹሉ? ካብ መልቁይ ትረፊ ተባሂለ ኣነ ኣይተርፍን እየ፣ ምስኦም ክኸይድ ኣለኒ ኢለ እየ እንዳበኸኹ ርኪበ። ድንሽ ዝበሃል ነይሩ መርሓ ኢልና፣ ትረፊ፣ ኣይተርክብን ኢኺ ስኺ ትረፊ ስለ ዝበለኒ በኺና ኣርኪበ ማለት እዩ። ርእየዮ ከዓ እቲ ጓይላ ናይ ኲናት ርእየዮ፣ እቲ ዓወታት ዝኾነ ነገር ካብዚኣ ናብዚኣ እባ ሓግዙና ህረሙልና ክበሃል ከሎ፣ ክህረም ከሎ የሕጒስካኒ እባ፣ የሕጒስካኒ እባ ዝበሃል ድምፂ በቶም ሓይልታት ክሰምዕ ከለኹ፣ እቲ ንመጀመርያ ግዜ ዝረኣኹሉ ኲናት በቃ ናይ ብሓቂ ጓይላ ምዃኑ እቲ ኲናት ንዓኣቶም እቲ ናጽነት እውን ክመጽእ ምዃኑ ኣሚነ ተጓዒዘ ምስኣቶም ማለት እዩ። ምስቶም ዕጥቆምን ጋምባለኦምን ኩሉ ነገሮምን ዘደንቕ ብጾት ኣቦታተይን ብጾተይን ይብል። ካልኣይ ነገር ብኣውርኡ ዘዕጠቐኒ ዓብዪ ሓወይ ንዓይ ኣነ መጀመርያ ግዜ ክወጽእ ከለኹ ኩሉ ሰብ ዘይመለሳ ሓዉ ሓፍቱሲ ዘይመለሳ ኣብዚ ኣሎ። ዘይመለሳ ሓብቱ ክበሃል ከሎ፣ እሱ ግን ሓንቲ መርፍእን ጥውይቲ ነጸላ ሓቕ ድሰተየት ኣብ ክሳደይ ገይሩ ዘዕጠቐኒ ሓወይ ብዝያዳ የመስግኖ። ስለምንታይ ምረት ናይ ጸላኢ ስለ ዝረኣኹ ቅድሚ እየ ኣነ እቲ ማዕሪኡ ዓጢቐ ንጸላእየይ ተኸላኺለ ናጻ ክወጽእ ምዃነይ ኣሚነ ኣብ ጎኑ ዓጢቐ። ብድሕሪኡ እውን ኣብ ኩሉ ደሓነይ ክነውሓና እዩ። ኣብ ኩነታት ርእሲ ዓዲ ተወጊኡ ንብዙሕ ኣዋርሕ ጠፊኡ ከም ስዉእ እንዳኣመንኩ ኣነ መጺኡ ማለት እዩ። ቅድሚ ምስ መጸት እታ ብርጌድ ኣነ ማለትሲ ከም ተጋዳላይ ኣብ ሓደ ኣሃዱ ስለ ዘለና ኩነታቱ ክፈልጥ ክኸይድ ዶ ኢለዮም ኣነ። ክትከዲ ኣይትኽእልን ኢኺ ኢሎምኒ። ኣርባዕተ ሓሙሽተ መዓልቲ ቀንየ ማለት እዩ። ደሓር ግን ዕጥቀይ ዓጢቐ ንግሆ ኣነ ተጋዳሊት ድየ ቆልዓ ኢለዮም። እንታይ ማለትኪ ኢኺ ኢሎምኒ። መን እዩ ከምኡ ኢልኪ? ስለምንታይ ንእሽተይ እየ ነይረ። ኣብቲ ሰዓትቲ እቲ ንእሽተይ ዝነበርኩሉሲ ከም ቆልዓ ድዮም ደድሃብናላ መሲልዋ ኢላ ንሳቶም መን እዩ ከምኡ ዝበለኪ ንዓኺ ገለ ምስ በሉኒ፣ ቆልዓ እንተኾይነ ንገዛይ ስደዱኒ፣ ተጋዳሊት እንተኾይነ ከዓኒ መስዋእቲሲ ናይ ሓወይ ድዩ ካልእሲ ኣብ ሓንቲ ኣሃዱ ስለ ዝነበርና ክፈልጥ ኣለኒ ኢለዮም ማለት እዩ። ከይደ ካልኣይቲ ሰብ ገይሮም ሰዲዶምኒ። ኣይረኸብክዎን ኣነ ንሓወይ። ከይደ ብሩባ ተኽሊ ንርእሲ ዓዲ ክወጽእ ምስ በልኩ፣ ኣይትኸድን ኢኺ ንድፋዕ። ኣብ ኣፍንጫ ዝበሃል ቦታ ስለ ዘሎ ኣይትኸድን ኢኺ ምስ በሉኒ፣ ኣነ ኸኣ ክኸይድ እየ፣ ይፈልጦ እየ እቲ ቦታኡ ስለ ዝነበርኩ ኢለዮም። ኣይትኸድን ኢኺ፣ የሎን፣ ተወጊኡ ንጃርበት ከይዱ ስለ ዘሎ፣ ብጃርበት እውን ካብኡ ኒኖ ክቕጽል ስለ ዝኾነ ኣይትረኽብዮን ኢኺ ኢሎምኒ። ኣነ ግን ብመውጋእቲ ደይኮነ ብመስዋእቲ ቀቢጸ ማለት እዩ ንገዛይ። ከም ተጋዳሊት ግን እንታይ ምሂዘ ክሕሱ ሽዑ ረኺበዮ ክብል ኣለኒ። ተበርህ ኢለያ። ረኺበዮ ክብሎም እየ ንኹሎም፣ እወ ረኺብናዮ በሊ ኢለያ። ኣብ ሓደ ድፋዕ ስለ ዝነበርና እዩ እዚ። እወ ረኺበዮ ኢለ ኸዓ ናብ ብጾተይ ተመሊሰ፣ እወ ረኺበዮ ኢለ። ስለምንታይ? ከም ተጋዳሊት ክጸንዕ ስለ ዝደለኹ። ብድሕሪኡ ከዓኒ ድሕሪ ክንደይ ኣዋርሕ ኣብቲ ድፋዕ ምስ ጸናሕና ሓወይ መጺኡ። ኣጋጣሚ ኸ ኣነ ኣብታ ድፋዕ ከለኹ ኣብታ ድፋዕ ከኣ መጺኡ እሱ። መጺኡ ዝበሉኒ ሰባት ኣይኣመንክዎምን። ወጢጦም ወሲዶምኒ ሓፈሽኡ። ወይለይ፣ እሞ ኣይተሰወአን? ኣይተሰወአን፣ ኣሎ ኣብዚ። ኣንታ ኣበይ ኣለኻ? ኣሎ። ረኺበዮ። ኣብ ሓንቲ ድፋዕ ግን እሱ ሓይልታት ኮይኑ ብቕድመይ፣ ኣነ ኸኣ ብድሕሪኡ ነይረ። እተን ንራኸበለን ደቓይቕ እየን ነይረን። ደቓይቕ ስለ ዝነበራ እተን ንራኸበለን እንታይ ይብለኒ? ወዲቑ ጸኒሕኒ ኢልክስ ከምዚ ክስምዓኪ የብሉን። ስለምንታይ? ብገድለይ ድዩ ብዕድመ ድዩ ኣነ ስለ ዝዓብየኪ ኣነ ወዲቐ ክጸንሓኪ ኣሎኒ። እስኺ ወዲቕኪ ክትጸንሕኒ የብልክን። ወዲቑ ጸኒሕኒ ኢልኪ ግን ከም ተጋዳሊት ክስምዓኪ የብሉን ኢሉ ኢዱ ይጭብጦ ማለት እዩ። ኣነ እቲ ኩሉ ነገር ደሓር ካብኣ ናይ ኣምላኽ ነገር እየ ክብሎ ዝኽእል። ወዲቑ ኣይጸንሓንን። ካብኣ ንግንባር ጊንዳዕ ተቐይሩ እሱ ብተኽሊጥ፣ ኣነ ብርእሲ ዓዲ፣ እሱ ኸኣ በዚ ዝነበረ ኩነታት ሓንሳብ እንዳተወግኤ ሓንሳብ ካልእ ኣቲና ማለት እዩ። እዚ ርኢና ሳላቶም ቅድሜና ዝሓለፉ ብጾት ማለት እዩ። እስከ ንዑ ሃብለይ እታ ማይክሮፎን። እወ፣ ተሰዊእካ ተባሂሉ ዝፈርሓትልካ ሓፍትኻ። እስከ ሓቃ እያ። ናይ መስለኪ ሓቃ እሳ ንእሽቶ እያ። ልዕሊ 10 ዓመት፣ 7 ዓመት ዓብያ ብሓጺሩ። ብድሕሪ እያ ትስለፍ፣ ድሕሪ ናይ ሓያላ ዓመታት ንኽፍቲ ዓሊም እንዳኸደት ከላ ግን ኣነ ረኺበያ ማለት እዩ። ሕጂ ስውር ዘይኮነ ሃገራዊ ጻውዒት፣ ሃገራዊ ኣገልግሎት እንድሕር ኢልካ፣ እቲ ሃገራዊ ጻውዒት ሕጂ ሃገራዊ ኣገልግሎት ማለት እዩ። ሃገራዊ ጻውዒት ተፈጺሙ ኣብቲ ከባቢ፣ እሳ ኸኣ መጺኣ፣ ኣደይ ጓላ ከተድሕን መጺኣ፣ ነደይ ኮለጋና ተመለሲ ኢለያ። እሞ እንዳረኣኻያ እታ ሓብትኻስ ክትከይድ ኢላትኒ። ንዓይ ኣቐዲምኪ ሰዲድክኒ። ንስኹም ንሶም ዝተረፉ ደቅኺ ሓዳርኪ ግበሪ፣ ኣነ ኸኣ ምስታ ዝመጸት ሓብተይ ገድለይ ክቕጽል እየ ኢለያ። እዚኣ ብልክዓ ማይ ዓይኒ ዝበሃል ንኡስ ዞባ ጸሮና፣ ንኡስ ዞባ ማይ ዓይኒ፣ ማይ ዓይኒ እቲ ጀረዲን ኣዊ ካብታ ዝነበረትኒ ክልተ ነጸላ ነይረናኒ፣ ዓንተቦ በዓል ቤተይ ኢላትኪ፣ እቲኣ እውን በዓልቲ ቤተይ እንድያ። ሕጂ እንታይ ክብለኪ ደልየ? ኣንሶላ ክልተ ነይረናኒ፣ እታ ሓንቲ ንዓኣ ሂበያ፣ እታ ሓንቲ ኸኣ ንዓኣ ኣትሪፈያ። ከመይ እሳ ሓቕ ሰተየት ንዓ ሓገዝ ክትኮና ኣብኡ ከለዉ ፈሪመላ ኣለኹ ማለት እዩ። ማለት ተጋዳሊት መሲላ ኣላ ማለት እዩ። እታ ሓቕ ሰተየት ከኣ ወይ ሓቕ ከስትያ እየ ወይ ከኣ ምስ ገሊኦም ተደሪበ ክኽደና እየ ምባል ከኣ ንዓይ ወሲደያ ማለት እዩ። ኣደይ እናረኣኻ ክሰዳ ኢላትኒ፣ ንማቐሎም ደቅኺ ኢለያ። ማና ኣብቲ ዘይሓረድ ከም ተወሳኺ ክህብ ዘሊ ኣለኹ እኒአ። እንታይ ክብለኪ ደሊ? ኣብታ ብርጌድ 37 ሰብ መምስ ሓብትና፣ መምስ ሓብትና ወይ ሳልሳይ ርእስና ኣብታ ብርጌድ ነይርና። ኣለዉ ጽሑፍ ዳ 37 ሰብ ኣብ ሓንቲ ብርጌድ ብድርብ ወይ ብሰለስተ። ተረዲኽኒ? እሱ ስለ ዝነበረ እቲ ታሪኽ፣ እቲ ህዝቢ ዘምጾ ታሪኽ እዩ። ስለዚ እቲ ዕድመ ናይዘን ኣሕዋትና ኒ ካልእ መዓልቲ ኣጋጣሚ ንራኸብ ንኸውን፣ ወይ ከዓ ኣብቲ ደሓር ጣዕሽሙ ንጠቕሶ ንኸውን። ኣነ ጥራሕ ዘይኮንኩ 36 ሰብ መምስ ካልኣይና ወይ ምስ ሳልሰይትና ተጋደልቲ ኣብታ ብርጌድ ነይርና። እቲ ብርጌድ ናይ መን እዩ እንተልክኒ፣ ናይቲ ህዝቢ እዩ። ዝኾነ ሰብ ኣምጺኻ ተዓሊሙ ኣብኡ እንተተመዲቡ፣ ዋይ፣ ትቖረኒ ኢኻ፣ ትመሞቕ ከማን ብዙሕ እዩ ዘሎ እቲ ታሪኽ። ብኣጋጣሚ ኣይተወዲአን እዩ ክደሓን፣ ኩሎም ተዋፊሮም እንዳ ዜና ኻን ኣይወደዎን እዮም። እሞ ኣብዛ ኣዳራሽ ሓፍትኻን በዓልቲ ቤትካን ተኾልኲልካ ኢኻ መጺኻ ዘለኻ። ብሓፈሽኡ፣ ቃልሲ ደቂ ኣንስትዮ ብሕጽር ዝበለ፣ ብኸመይ ትገልጾ? ትብዓተን ጽንዓተን እስኪ ብኸመይ እንታይ ትምስክር? ኣነ ብሓቂ ክዛረብ ከለኹ፣ ንዓይ ዝቃወመኒ ኣይሰኣኑ ንኸውን። መትከል ክሪኦ ከሎ ግን ኣብ ቃልሲ ኤርትራ፣ ከም ናይ ደቂ ኣንስትዮና ታሪኽ ኣሎ ኢለ ኣይዛረብን እየ። ኣብ ልዕሊ ዝኾነ ኣነ ነብሰይ ወዲኤ ምስ እዞን ብጾተይ ዘለኹ ማለት እዩ። ሕጂ ንምንታይ ክብለኪ ደልየ ኣነ ታራ ደቂ ኣንስትዮ ኣነ ብንጽል ካብቲ ናይ ግንባራት ወይ ከዓ ኣብ ኔ ዝነበርናዮ ኣብ ሳሕል ዝነበርናዮ ብፍላይ ኣብ ድሕሪ መስመር ተፈቲነን ከምቲ ዝኾነ ሕማም ዘይቃወሞ መድሃኒት ከምኡ እየን ነይረን ኣብ ድሕሪ መስመር። ኣነ ወይ በቂቐናልኪ ኣለዋ ወይ ትማሊ ፍሪክየን ኣለኺ ወይ ደኺመን ኣለዋ እምበር ኣይገለጾን። ኣይገለጾን። ኣብ መጀመርያ ክዛረብ ከላ እሳ ኢላ ካብ 86 ኢላ። 85 ኣሃዱ ክኸውን ከሎ ደቂ ኣንስትዮ ኣብ ባህሊ ነይርናና፣ ኣብ ስንቂ ነይርናና፣ ኣብ ኣጽዋር ነይርናና፣ ኣብ ሕክምና ነይርናና፣ ኦፕሬተራት ነይርናና፣ ኣብ ቤት ጽሕፈታት ነይርናና። ትርሓስ በቂቓትልኪ ወይ ኣፍሪሕክያ። መጀመርያ ምስ ሓተትክያ ፈሪሃ መስለኒ። ክነግረኪ ግን እታ ኣሃዱ ኣነ ጽቡቕ ገይረ ካብ ዝምስረት ክሳብ ሕጂ ምስኡ እየ ጸኒሐ። ምስቲ ኣሃዱ ክጸንሕ ከሎ ኸኣ ናይቲ ኣሃዱ ኣቃውምኡ ይኹን በየናይ ቆይሙ ኣብ መዓስ ተበዲሁ ይውሕድ። ሰለስተ ቦጦል ነይርካስ ክልተ ቦጦል እንትኾነሉ እዋን ነይሩ እዩ። ኣብቲ ኩሉ ክሪኦ ከለኹ ተራ ደቂ ኣንስትዮ ብፍላይ ኣነ ክሪኦ ከለኹ ግን በቲ ብርጌድና ጥራሕ ዘይኮንኩ ብኹሉ ኣብ ዞባ ደቡብ ዲና ንነብር መብዛሕትና ኣብዚ ምሳና ክእከባ ዝግበአን ሃንደሳ ውድብ ኣለዋ። ተረዲእክኒ? ማእከላይ ሕክምና ኣለዋ። ምሳና ኣብዚ፣ ምሳና ንጥፈታተን ምሳና ዝነበራ ምምሕዳራት ኣለዋ። እ? ባዶ ሽዱሽተ ኣለዉ። ስለያታት ብምልኦም ኣለዉ። ኣብ ድሕሪ መስመር ዝነበርና እዘን ደቂ ኣንስትዮ ኣብዚ እውን ክሳተፋ ይኽእላ ነይረን። ምናልባት ረኺብክየን ትኾኒ፣ ኣብ ሓደ እዋን ኣጋጣሚ ገልጾ ይከታተል ነይረ ኣነ። ግን ኣካል ናይዚአን እየን። ምኽንያቱ እዚአን ጥራይ ኣይኮናን። ኣነ ብመሰረት ናይዚአን ጥራይ ኣይኮንኩን ዝዕቅን ዘለኹ። ብሓካይም ዝነበራ፣ እ? ኣብቲ ቤት ጽሕፈታት ዝነበራ፣ ኣብቲ እንዳ ሕርሻ ዝነበራ፣ ሞተር ምልእቲ እኮ ኢኻ ትሓብእ። ተራ ደቂ ኣንስትዮ ተራ ነይሩ፣ ቴድሮስ እውን ክገልጾ ጸኒሑ ማለት እዩ። ተራ ደቂ ኣንስትዮ ኣብ ኤርትራ ብዘይበአንስ ኣይምተዓወትናን፣ ብንጹር ኣይምተዓወትናን። ዋላ ዝካታዓ እንተረኸብኩ ኣይምተዓወትናን። ስለምንታይ ሲ ብግብሪ ኣርእየን ኣብ ሰነድ፣ እ? ስለ ዘርኣያና ናጽነት ኤርትራ ኸኣ ክውን ኮይኑ። ብዘይ ዜን ኣብ ዝኾነ ዓወት የለን። ወዲ ጥራይ በይኑ ሓዳር ገብር ዲኻ ሓተክ ምበልኩ ኣነ። ወዲ ጥራይ በይኑ ሓዳር ኣይገብርን እዩ። ጓል ጥራይ ከ ሓዳር ኣይትገብርን። ሓዳር ክበሃል እንተ ደኣ ኮይኑ ኣውላድን ፍረን እንታይ ክብለለኪ ዝነ ናጽነትን ሓርነትን ካብ ረኸብና ኸኣ ኣካልና ምንባረን 30%፣ 40% ኢልካ ዘይኮነሲ ማዕረ ኢና ተኻፊልና። ስለዚ እዘን ሰባት፣ እዘን ደቂ ኣንስትዮ እዚአን ኣብ ዝነበራ ይንበራ፣ ዋላ ኣብ ግዳም ይኹን ዋላ ኣብ ሜዳ፣ ብዘይ ተራ ደቂ ኣንስትዮ ክንዕወት ኢና ዝብል ሓሳብ ዝነበሮ ኣይመስለንን። እሱ ስለ ዝኾነ ኢና ኸዓ ንዐን ኣሚንና ኣብ ጎነን ኣብ ጎንና ኮይና ኸዓ ክውንቲ ናጽነት ኤርትራ ኮይና ክሳብ ዛሎ መዓልቲ ኸዓ ናትና ኢልና ሒዝና ኣለና። ሕራይ የቐንየልና። ካልእ መን ኣሎ ክውስኽ ካባኻትኩም? ድሕሪኡ ናብ ትርሓስ ክንከይድ። ኣብዚኣ ንእሽተይ ክበኪ ደልየ። ኣፍሪኽየኒ ክዘነባትና ሎማዓት። ናይ ፈራስ ሎም ፈርየናልኪ። እንታይ ክብለኪ ደልየ መስለኪ? ዓዲ ሃከፋስ ኣብዚኣ ሓቀይ? ዓዲ ሃከፋ ወይ ከዓ እዚኣ ሰላዕ ዳዕሮ ማለት እየ። ኣብ ሕክምና። ካብኡ ኣብ ደሚ ንስተሃርሙኻስ ንጾሮና ክደይባ ጌርካ መጥባሕቲ ክትገብረሎም፣ መጥባሕቲ ክግበረሎም ንክደይባ ኸዱ። መኪናስ ክንደይ ወስደልኩም ተዛዊርክዮ ተኾንኩ ማለት እየ። እንታይ ክብል ደልየ? ኣብዛ ዓዲ ቀሺ፣ ዓዲ ሃከፋ፣ ዓዲ ቀይሕ ዝበሃል ኣጥቂዕናሲ ንጾሮና መጥባሕቲ ኣሃዱ ክገብሩ ንክደይባ ተሰኪምና እዮም ከይድና። መን ሓጊዝና እንተልኪ? ህዝቢ። መን ተሰኪምዎ እንተልኪ? ተጋዳላይ። መን ተሰኪምዎ እንተልኪ? ባዕላተን ሓዚለን ውኸዳ ነይረ ውግኣተን። ኣብቲ ናይ ሕክምና ኣይተገልጸን። ሕክምና ከመይ ከም ዝነበረ። ብባሕሪ ኢልካ ሓንቲ ወይ ብባሕሪ። ባሕሪ ክትከይድ ከለኻ ቀሊል ኣይኮነን። ኣነ ነይረ እየ ከምኡ ትብል ኮላ። ኣብ ኩሉ ነይረ። ወላ እስከ ኩሉ እንተ ኣለኹ ማለት እየ። ንምንታይ ኣነ ክብል ደሊ ግን መስለኪ? ካልኣይ መዓልቲ ደኣ ትድምዕዮ እንትኾን እምበር ኣኻለይ ኣይኮነን። ኣብቲ እግሪ ጉዕዞ እውን ብተመሳሳሊ። ሓንትስ እንታይ ገብሩልኩም ነይሮም ኢልካ ሓቲትክያ? ከም ዝገብሩና ነይሮም ናቲ ዝገበርናላ ነገራትኪ ማለት እዩ። ኣነ ብደቂ ኣንስትዮ ቅድሚ ሳተን ኣብ ገጽ መራሕ መስርዕ ፔሬድ ከም ንመጻ ጓል ንፈልጥ ነይርና። መራሕ መስርዕ ነይረ ሻዕነ። ፔሬድ ንመጻ ጓል ትፈልጥ እያ። መራሕ መስርዕ ዘይፈልጣ ኸኣ ዋላ ሓንቲ ኣይነበረትን። ከመይ እንድሕር ኢልክኒ፣ እዛ ሰብ እዚኣ ተኸታተላ ትብሎ፣ ነቲ ብኣ ዘሎ ሰብ። ብራሻ ሒዛ በትር ሽንጭሮ ትኺድ ትብሎ። ኣኻሊ ኣይኮነን ብራሾ ንሓንቲ ባህርያዊ ተፈጥሮ ወርሓዊ ጽግያት ዝመጻ ንጓል። ደቂ ኣንስትዮ ግን ዋላ ንነብሰን ክገልጻ ኣይከኣላን ሎም መዓልቲ። ንምንታይ ክብለኪ፣ ብራሾ ማይ እንታይ ክትኾኖ? ብራሾ ማይ መንዲል ኣይትሕጽበካን እያ። ኣካላዊ ምሉእ ግን ዋላ ትጥቀመሉ እንተኾነት ኣብቲ ዝነበረ ምረት፣ ኣብቲ ዝነበረ ጽንዓት፣ ነቲ ምረት ብምንታይ ፈዊሰኖ እንተልክና ኣነ ብጽንዓት ጥራይ እየ ክብለኪ ዝኽእል። ኣብ ገጸን ከኣ ንፈልጠን ነይርና ኢና። ከም ስርዓት ኦርኒክ ነይርና ናይ ፔረደን። ሰለስተ መዓልቲ፣ ኣርባዕተ መዓልቲ እንተቐዲሞ ወይ ደኺማ ኣላ፣ ወይ ካልእ ነገር ኣጋጢሙ ኣሎ። መራሒ መስርዕ ፈልጦ፣ ተሓኪም ከኣ ፈልጦ። ተሓኪም ጋንታ ፈልጦ፣ ሓኪም ሓይሊ ከኣ ፈልጦ። ስሩዕ ፔረድ ነይሩ ንባዕላ ንህልኪ ጓልዲኦኡ ሓኪም እያ ነይራ፣ ኣራጊጻ ትፈልጥ እያ። ኣብኡ ኣብ ዝተፈላለየ ሞያ ዝነበረ ንመን እየን ነይረ ማለት እዩ። ኣይገለጻልክን ኣለዋ እሞኒ፣ መዓልቲ ግበርለን ብኣጋጣሚ ወይ ከኣ ድፍር ኢለን እንተመጻ። ሓደ ሓደ ቢልና ክነምጻልኪ ኢና። ኣብ መእተዊ ገሊጸዮ እንድየ፣ በዘን ሒደት ሰዓታት እቲ ኩሉ ታሪኽ ክዝንቶ ኣይኮነን። እንደገና፣ ዘይንውድበሉ ምኽንያት የለን። ኣብ ኩሉ ከባብታት ዘለዋ ደቂ ኣንስትዮ ኸኣ፣ ሳይዳ ደው ትበል። ክንቅጽሎ ኢና፣ ክቕጽል እዩ። ሕጂ ገለ ካልኦት ትህቡ ርእይቶ ተልይኩም፣ ካብኡ ተረፈ ኣብ ትርሓስ ተመሊስና ክንዛዝም። ሕራይ፣ ሕራይ፣ ቀጽሊ። እወ፣ ኣብዚኣ ንእሽተይ ኣነ እኳ ሕጽር ኣቢለ እየ ከብላ፣ ሓፈሻዊ እቲ መግለጺ እኳ፣ ጽቡቕ መግለጺ እዩ ነይሩ። ብዛዕባ ናይ ደቂ ኣንስትዮ፣ መስመር ዝነበራ ብጣዕሚ በላሕትን መከትን ንዝኾነ ነገር ዘየጸግመን ዝነበረ እዘን ተጋደልቲ ማለት እዩ። ኣብ ደቂ ኣንስትዮን ኣብ ደቂ ተባዕትዮን ዝነበረ ቅርጽታት፣ ዝነበረ ጽባቐ ዕጥቅታትን ንጥፈታትን፣ እቲ ካብ ቦታ ናብ ቦታ ንንቀሳቐሶ ነበርናስ፣ እቲ ናዕሪት ዘይኮነሲ፣ እቲ ምንቅስቃስስ ዳርጋ ኮማንዶ ገይሩና ክብል እየ ዝኽእል። ብዝያዳ ግን ሕጽር ዝበለ ኣነ ኣብቲ ኣባል ባህሊ ነይረ። ኣብቲ ውሽጢ ህዝቢ ማዕረ ክንደይ እቲ ደርፍታትና ንረኣይ ናብዚ ዘለናዮ መድረኽ ዝበጽሕ ዝስንዱ ዝነበሩ በዓል ወዲ ዑስማን ዮሱፍ፣ ወዲ ስዒድ፣ ዝኾነ ካባና ተፈልዮም ኣለዉ። ብፍላይ ንሱ ኣብ ቁሩብ ከም ትዝታ ኣብ ጾሮና ድርፍ ውዒልና ዓቢ ሰብኣይ ዕንጨይቲ ተሰኪመን ሰበይቲ ንዒ እስኪ እዛ ጓለይ ጀለብያ እንተመለስክን ኣዴታትክን ትመስላ፣ ስረ እንተመለስክን ደቂ ተባዕትዮ ትመስላ። እዛ መሬተይ ክብረተይ፣ መበቆል ህይወተይ፣ ማዕድናት ኣትክልቲ መኣዛ ሃገረይ ትብልያ ደርፊሲ፣ ዋዕ፣ ማዕድናትና ክወጽእ እዩ። ኣጆኹም ዘም ደቀይ። እስኪ እዛ ግጥምኺ፣ እዛ ዝደረፍክያስ ንገርኒ ይብሉኒ። ዓቢ ሰብኣይ ወዲ ዑስማን ኣሎ ምሳይ፣ ይነግሮም ነታ ደርፈይ። እዛ መስቀላ ዝገበረት ቀያሕ ጓል፣ ማንጁስ ተወርዋሪ፣ ዓቃል መስተውዓሊ፣ ዓቂብካዮ ኢኻ ናይ ጀጋኑ ባህሊ፣ ህዝብኻ ሰሚሩ፣ ዓራት ኣዋዲዱ፣ ክዕንብብ ትምህርቲ፣ ማዕድናት ክወጹ፣ ዝሓለፈ ጸልማት ብርሃን ክትክኦ፣ ኣንታ ጅግና ተጋዳላይ፣ ቀሪብካ ኢኻ በሎ። ሽም ይመርሕ፣ ጥዋፍ ይበርህ። እዞም ደቀይ፣ ንዕሞ ክምርቐኪ፣ እዛ መሬተይ ክብረተይ መበቆል ህይወተይ፣ ማዕድናት ኣትክልቲ መኣዛ ሃገረይ። መሬተይ ክረግጾ፣ ባሕረይ ክሕምብሶ፣ ተስታይና ከዕርፍ፣ ትራክተር ክሓርሶ። ጎበዛይ ተዳሎ፣ ተኸተል ጅግና፣ ቅርዓትና ከጥጥዕ፣ ምልኣት ቆፎና። ክመልእ እዩ ቆፎና፣ ማዕድንና፣ ባሕርና ክንሕምብሶ ኢና፣ ንዒ ክምርቐኪ በሉኒ። ነዛ ግጥሚ እዚኣ፣ ሰኒዱ ድረፋ ዝበለስ መን እዩ? መምህር ጸጋብርሃን ኣሎ፣ ዮሱፍ ወዲ ዑስማን ኣሎ ኢለ ምስ ነገርኩዎም ብጣዕሚ መረቑኒ ማለት እዩ። ብዝያዳ ሕጂ እቲ ታሪኽ ከምዚ ክብሎ ዝጸንሐ፣ ወዲ ሃብቱ ናይ ብሓቂ እቲ ናይ ሳሕል ተገሊጹ ከየንውሓልኪ እምበር፣ እቲ ጉዕዞታት ምስ ከድና ኣነ ቁሩብ ኣብ ግንባር ሓልሓል ሕጽር ዝበለ ከብልሲ፣ ኣብ ግንባር ሓልሓል ምስ ከድኩስ ጨዓይ ወዲ ወሌናስ ነይሩ። ንኸይድ እሞ ሬሳ ኣብ ሓልሓል ብብዝሒ ይጸንሓና። እሞ እምኒ ዘይብሉ ደኣ ቀደስ ነይራ መራሒት ጋንታና፣ ጀብሃ እዩ ነይሩ መርሓ ኢልና። ዋ፣ እንታይ እንታ እዚ እምኒ ዘይብሉ ኣብዚ ታባ ጽንዓት ኢና ነይርና። እንታይ ደኣ ክንገብር ኢና? እዚኦም ከ ደኣ እንታይ እዮም ኩቦታት ኮይኖም? ዋ፣ ንዒ ደኣ ጓል ገብረ። ዋይ፣ እዚ መሸኒቶምስ ነቒጹ ይብሎ እሞኒ፣ ዘይመተ ይጸንሕ እሞ፣ ንዒ፣ ቆሪጽና ከነልግበልኪ ኢና፣ ወዲ ክትመስሊ ኢኺ ይብለኒ ጨዓይ ወሊናስ። እንዳ ሰሓቕና፣ እዚ ታሪኻት እዙይ ይሓልፍ ነይሩ። ናብኣቶም ምስ ከድናኸ፣ ማዕረ ክንደይ ምድናቕ፣ በቲ ዕጥቅና ድዩ፣ በቲ ቅርጽና ድዩ፣ በቱ ኣተዓጣጥቃና ድዩ፣ ኣወዳት ድየን እዚኣተን፣ ኣዋልድ እየን ዝብላና ኣሃዱታት እውን ነይረን ማለት እዩ። ከምዚ ዝበሎ ወዲ ሃብቱ፣ ኣስፍሕ ኣቢልካ ንኽትገልጾሲ ፍልይ ዝበለ እዩ። ኣብ ድሕሪ መስመር ዝነበራ ተጋደልቲ መኪትናዮ ኢና። ሕጂ እውን ነዚ ህንጻታትና እዚ ክንምክቶ ኸኣ ድልዋት ኣለና። ሕራይ፣ ሕራይ። ድምጻዊት ኔርኪ ማለት ድዩ? እሞ ኣሕጽር ኣቢልኪ ከመይ ጌርኪ ደሪፍክያ እስከ ስምዕና። ኣሕጽር ኣቢልኪ፣ ዋእ። ደሓን ቀሪብና ኢና፣ መዛዘሚ እንዲ ሕራይ። ሕጂ። መሬተይ ክብረተይ መበቆል ኖ፣ ኖ፣ ደርፊ ደኣ፣ ደርፊ። መሬተይ ክብረተይ መበቆል ህይወተይ፣ ማዕድናት ኣትክልቲ መኣዛ ሃገረይ። መሬተይ ክረግጾ ባሕረይ ክሕምብሶ፣ ተስታይና ከዕርፍ ትራክተር ክሓርሶ። ጎበዛይ ተዳሎ ተኸተል ጅግና፣ ቅርዓትና ክጥጥዕ ላኣት ቆፈና። እዚ ተርፍ ነይረ ማለት እዩ። ሕራይ፣ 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 ብድሕሪት ሃቦ። ንፍዕቲ፣ ንፍዕቲ። ሕጂ ብዝኾነ ከምዚ ጌርኪ ዝኣከብክና የቐንየልና ማና። ጽቡቕ መዓልቲ ውዒልና። ሓፈሻዊ ሕጂ እንታይ እዩ እቲ ኣብ ሰውራ ኤርትራስ ታሪኽ ደቂ ኣንስትዮስ እንታይ ነይሩ እዩ እቲ ዕላማ? ኣብ ሰውራ ኤርትራ ታራ ደቂ ኣንስትዮስ ኣበርክቶ እንታይ ነይሩ እዩ እቲ ሕቶ? ናይ ደቂ ኣንስትዮ መግለጺ የብሉን። ምስ ኩሉ ኩነታተን፣ ምስ ባህርያዊ ጸገማተን፣ ምስ ኩሉ ኣብ ግምት ኣእቲኻ ክትሪኦ ከለኻ፣ ናይ ደቂ ኣንስትዮ እቲ ዝለዓለ ተወፋይነት ኣብ መስዋእቲ ድዩ? ኪድ ውዒልካ፣ ኪድ ሓዲርካሲ፣ ጓል ኣንስተይቲ እያ ቅጫ ትስንክት ወይ ሻሂ ተፍልሕ። ንወዲ ተባዕታይ እውን ዝኾነ ነገር ኣብ ኲናት ክትዋጋእ ከለኻ እውን ኩሉ ግዜ ጓል ኣንስተይቲ እያ ዓለል ትብል። ቀዲምካ ተኹሲ እንድሕር ደኣ ተጀሚሩ ዘርክባ የለን። ነብሪ ኣብ ነብሪ እያ ትቕየር ማለት እዩ። ሕጂ እንታይ እዚ ዕንጋሎ ንወዲ ተባዕታይ ማለት እዩ። ኩሉ ኩነታተን ከምዚ ክንብሎ ዝጸናሕና ሓፈሻዊ፣ ብጭልፋ እንዲ ተዘኪሩ ክዝከር ማለት ግዜ ካይነውሓና፣ ብሕጂ እውን ክብርበር ኣለዎ። ሕጂ ዘናህና ፈለማያን ስለ ዝኾና እምበር እዚአን ኩለን ተዋጋእቲ ሰራዊት እየን። ናይ ድሕሪ መስመር እንተኢልና ሓደ እቲ ናይ ድሕሪ መስመር እንታይ እዩ? ቀዋሚ ድፋዕ ስለ ዘይብልና፣ ቅዲ ኹናት ስለ ንጥቀም፣ ኣብ ጾሮና እንተውዒልናሲ ኳዕቲትካ ክንሓድር ኣለና። ምብራቕ እንድሕር ጽባሕ ከይድና፣ ንደንከል እንድሕር ደኣ ከይድናሲ፣ ደቡብ ከኣ ድሕሪ ሳልስቲ ክንምለስ ክንክእል ኣለና። ሕጂ ኣብዚ ኩሉ ንሳገረሉ ዝነበርና ግዜ፣ ኣብዚ ኩሉ ንንቀሳቐሰሉ ዝነበርና ጉዕዞ፣ ተራ ደቂ ኣንስትዮ መግለጺ የብሉን። ናይ ደቂ ኣንስትዮ ሲ መግለጺ የብሉን፣ ክትገልጾ ኣይትኽእልን ኢኻ። በዚ ሕጽር ኣቢልካ ዘይኮነ፣ ካልእ መዓልቲ ቀይርኪ ክብርበር ኣለዎ። ኣለወን ብዙሕ። ምናልባት ሕጂ ፈለማያን ስለ ዝኾና እንተዘይኮይኑ፣ ክልተ ጽርግያ ሰጊርናሉ ንሓድር ለይቲ እውን ነይሩ እዩ። እንታይ ማለት እየ? ካብ ዓላ ተበጊስና፣ ወቐርቲ ደቀምሓረ ጽርግያ ንሰግር እሞ፣ እንደጋና ጽርግያ ድባርባ በቲኽና ኸኣ ማይ ድማ ንወርድ። ምስ ሙሉእ ዕጥቅና፣ ምስ ስንቅና፣ ምስ ኩሉ ዝኾነ ነገር። ሕጂ እቲ ተራ ናይ ደቂ ኣንስትዮ ምስ ኩሉ ከምዚ ክብልዎ ዝጸንሑ ኩሉ እኳ ተገሊጹ እንድዩ። ኩሉ ውግኣት ሒዝካ ድዩ? ካልእ ዝተፈላለየ ኩሉ ዝሓዝካ ሒዝካ ዝኽየድ ነገር፣ ተራ ናይ ደቂ ኣንስትዮ ምስ ኩሉ ኩነታተን ክትሪኦ ከለኻ፣ 100 ካብ 100 መግለጺ የብሉን። ዓንተበይ እውን ኣምጺእዋ ነይሩ ቴድሮስ። ኣብ ገለገለ በጨቕታ እውን ወዲ ተባዕታይ ሃዲሙ ዝኸይድ እምበር ጓል ኣንስተይቲ ብዙሕ ኣይትሃድምን እያ። ስለዚ ናይ ደቂ ኣንስትዮ፣ እዚኣተን ሕጂ እንታይ እዩ ናይ ሕክምና ዶ? ሕክምናና ንሕና ነዊሕ፣ ንሕና ናይ ሕክምናና ድሕሪ መስመር ኣብ ምንጋጋ ጸላኢ ስለ ዝነበርና ንሕና ፍሉይ ነገር ከብሎ ክእል ኸውን። ሓፈሻዊ ግን ተራ ደቂ ኣንስትዮ ኣብ ሰውራ ኤርትራ ዝለዓለ ኣበርክቶ ልክዕ ከዓ ማዕረ ምሳና እየን። ዝያዳና ከማን ምስ ኩሉ ኩነታተን ክንሪኦ ከለና ዝያዳና ኢና ንቆፅረን ንሕና፣ ዝያዳ ወዲ ተባዕታይ እየን። ስለዚ ሕጂ እዚ ንብሎ ዘለና ሕጂ፣ ምናልባት ፈለማየን ስለ ዝኾና ነቲ ዘድሊ ነገር ረሲዐንኦ ስለ ዝኾና ሕጂ እዚ ኣፈናዊ መጽናዕቲ ደኣ ኣሎ እምበር መዓልቲ ጌርክ ወዲብኩምን ኩለን ተኣኻኺበን ኣለወን። ብዙሕ ነገር ኣሎ፣ ብዙሕ፣ ብዙሕ፣ ብዙሕ ዝብርበር ዘይተበርበረ ሃብቲ ኣሎ፣ ብዙሕ ነገር ኣሎ። እንታይ እየ ክብል ዝኽእል ሕጂ ግን ኣብ መወዳእታ ከምዚ ጌርክ ንኩለን ሕጂ ኣፈናዊ መጽናዕቲ ምብርባር እንዲዚ ዘዋር ገኣ ዝዓበየ ክትረኽቢ ኢኺ ማለት እዩ። ኣጆኹም። ስለዚ ሕጂ ርኸቡ የቐንየልና። ይትሰኣኑ። ንሕና ንበቆ፣ ጉልበት ንበቆ መሳርሒ የለን። ሳይዳ ኩሉ ግዜ ንደቂ ኣንስትዮ ንስኻትኩም ምትሕብባር ኣይትግደፉ። ዳግማይ ወዲብና ትማል እውን ከምኡ ኢና ተረዳዲእና ምስለኒ። ተወዳዲብና ኣብ ኩሉ ከባቢ ዘለኽን ክፍለ ሰራዊት 88 ዳግማይ ዘይነቕርበሉ ምኽንያት የለን። ሕጂ ግን፣ መገሻ ዘለወን ኣለዋ። ኣንሳ። ሕራይ ናይ መወዳእታ በልክበካ እሞ ተርሓስ ንምለስ። ሕራይ ስለቲ ዓብዪ ዕድሜኺ ጌርክ ዝዓደምክና ክነመስግን ንፈቱ። ብሓፈሻ እቲ ግዜ ሓፂር እዩ። ኣብ ኣስመራ ኣለዋ ብዙሓት ክትረኻ ዝኽእላ ብዙሓት ኣለዋ ካብቲ ክፍለ ሰራዊት 88። ሕጂ ግዜ ሓፂሩ ወላ እውን ተዘራሪብና ነርና ኢና። ፅባሕ ሰንበት ኣኼባ ኣለና ናይ ማሕበር። ሕጂ ፅባሕ ሰንበት ኣብ ማሕበር ክንዛረበሉ እሞ፣ እቲ መደብ ድሕሪኡ ክቕፅል ኢና ሓሲብና ነርና። ብዝኾነ ግን ትማል ጌርኩሞ፣ ብዝኾነ እዚአን ኣብዚኣ ዘለዋ ውሑዳት እየን። ምናልባት እቲ ታሪኽ ሰፊሕ እዩ፣ ነዊሕ እዩ። ብፍላይ ኣብ ድሕሪ መስመር ዝነበራ ደቂ ኣንስትዮ ምስቲ ኣብቲ ግንባራት ዝነበራ ደቂ ኣንስትዮ ኣዝየን ፍሉያት እየን። ኣብ ግንባራት ዝነበራ ኣብ ድፋዕ ኮንካ ጥራሕ እዩ ዝዝረብ ነይሩ። ትዋጋእ ኣብ ግንባር ኮንካ ጸላእ ተመጺኡካ፣ መናብሮኻ ኣብ ግንባር ኮንካ ትቕጽሎ። ኣብ ድሕሪ መስመር ግን ከምኡ ኣይኮነን። ቀዋሚ ቦታ የብላን። ሰሜን ጸኒሕካ ንደቡብ ትኸይድ፣ ካብ ደቡብ ንምዕራብ ትኸይድ፣ ካብ ምዕራብ ንምብራቕ ትኸይድ። ኣዝዩ ከቢድ ዝኾነ ፈተነ እየን ኣሕሊፈን ዘን ደቂ ኣንስትዮ ምስ ኩሉ ባህርያዊ ሽግራተን። ስለዚ ምናልባት ኣብቲ ውሽጢ ኣትየ ክዛረብ ምኸኣልኩ፣ ግን ግዜ ስለ ዘይኣኽለና፣ ሰፊሕ ታሪኽ ዘሎ ስለ ዝኾነ እዚ ኣሃዱ፣ ዳግማይ ፈቲሽኪ ክትርእዮ በዚ ኣጋጣሚ ከዘኻኽር እፈቱ። ኣዝዩ ከቢድ ዝኾነ ታሪኽ ኣለዎ እዚ ኣሃዱ። ሕራይ። ሕራይ ማና፣ በቲ ዝገበርክልና ብጣዕሚ እንዳመስገና፣ ምናልባሽ ከምዚ ዓንተ ወይ ዝገለጽናዮ፣ እቲ ክፍለ ሰራዊት 88 ከም ኣቃውማ ብሰለስተ ብርጌድ እንዲ ዝቐውም፣ ኣብ ዝተፈላለየ ማእዝን እዩ ዝቕመጥ። ምናልባሽ ከም ሳምፕል ምስቲ ዝነበረና ናይታ ካልእ ፕሮጀክታ ዝነበረና ትፈልጥዮ ክንስኺ፣ እታ መዓልቲ ውትፍ ካ ኢልሃና ኣብ ርሻ ተደሪባሃና፣ እዚ ብጻይ ክዛረብ ጸንሐ እውን ብኻልእ ማእዝን ዝነበረ ኣካላት ብዙሓት ስለ ዘለዋና፣ ብሰሜን ተኸድና እውን ካብዚ ዝበለጸ ስራሕ እውን ክንረክብ ከም ንኽእል ርግጸኛታት ኢና ማለት እዩ። ብሸነኽ ምዕራብ እውን ናይታ ሓንቲ ብርጌድ እውን ኣብ ሰለስተ ኣንግል ስለ ዝንቕመጥ፣ ምናልባሽ ከም መፍትሒ፣ ከምዚ መፍትሒ ስረ ዝበሃል፣ ነቲ ኣፍ ደገ መኽፈቲ ዳ ኢና ተጠቂምናሉ እምበር፣ እቲ ክፍለ ሰራዊት 88 ዝበሃል ኣብ ሰለስተ ማእዝን፣ ኣብ ሰለስተ ዞባ፣ ዞባ ሰሜን፣ ዞባ ምዕራብ፣ ዞባ ደቡብ ዝቕመጥ ብምዃኑ፣ ሃብታም ታሪኽ ክህልዎ ድማ ናይ ግድን ስለ ዝኾነ፣ እዚ ናይ ሎማዓንቲ ከም መጀመሪ ሳምፕል መድፈሪ ከም ሞዴል ኢና ቆጺርናዮ ዘለና። ኣብ ድመጽእ ድማ ብድሰፍሐ መልክዕ ማለት እዩ። ንሕና እቲ ዝሓሰብና ከምዚ ብጻይ ክገልጾ ዝጸንሐ፣ ጽባሕ ሰንበት ኣኼባ ዞባ ማእከል ኣለና ማለት እዩ። ነተን ዞባ ማእከል ዘለዋ ዕለት 28 ንራኸብ ይመሲሉና፣ ብኸምኡ ተረዲእናዮ። ሰንበት ረኺብና ድማ ኣብ ዕለት 2 3 ከምዚ ጌርና ክተኣኻኺብ ነዚ ስቴጅ ግጥም ክነብሎ እዩ ነይሩ እቲ መደብ። ብዝኾነ ግን እዚ ተጀሚሩ ዘሎ እውን ጽቡቕ ስለ ዝኾነ፣ ምናልባሽ እቲ ጓል ኣንስተይቲ ክንብል ከለናስ፣ እቲ ዘጋጠመን ንዐን ጥራይ ዘይኮነ፣ ንኹለን ደቂ ኣንስትዮ ኣብቲ ሰውራ ዝነበራ ዘጋጠመን ባህሪ እዩ። እዚኣቶም ፍሉያት ስለ ዝኾና፣ ነዚአን ጥራይ ዘጋጠመ ሽግር ኣይኮነን ነይሩ ማለት እዩ። ብሰሜን ኪድ ዋላ ብሳሕል ኪድ፣ ኣብ ዝኾነ ይኹን ሕክምና ኪድ፣ ባዶ ሸውዓተ ኪድ፣ ሃንደሳ ንኹለን እዩ። ኩለን ደቂ ኣንስትዮ ስለ ዝኾና ማለት እዩ። ነዚ ሽግር እዚ ተጻዊረን ድማ ኩሉ ኣብዚ ደረጃ ስለ ዝበጽሓ ነዚ ክሪኣ እንቋዕ ኣብቅዐን ከኣ። እዚ ኸኣ ናይ መጀመርየን ከማን ከምዚ ክገልጻ ምፍታነን ኣነ ብኣይ ወገን ክሪኦ ከለኹ ብጣዕሚ ኣኻሊ ኮይኑ ይስምዓኒ። ካብኡ ንላዕሊ ድማ ኸኣ ኣብተን ካልኦት ድማ ገለ ኣብ ዝግበር ድማ ካብዚ ዝበለጸ እውን ዝሰፍሐ ክንረክብ ከም ንኽእል ርግጸኛታት ኢና ማለት እዩ። የቐንየልና። ሕራይ፣ እስኪ ካብኡ ሕራይ፣ ኣሕጽር ኣብሊ በሊ ነዛ ሕራይ፣ ቅድሜኺ ሕራይ። ዘላ ክትብያ። ሕራይ፣ ኣነሲ እዚ 89 ኣብ ጎላጉል ሃዘሞስ ጸላኢ መጺና ንጾረና። ሕጂ ብብዝሒ ብሰንዓፈ፣ ዓዲ ቀይሕ፣ መንደፈራ፣ ደቀምሓረ ወሪዱ ጾረና ሒዝዋ። ትግራይ ኣዝሊቕና ቀኒና ካብ ትግራይ ተመሊስና። በዚ ከውሒ በዓል እንዳ ኣባ እስቲፋኖስ ገለ ዝበሃል ኣሎ፣ ብኡ ኣድቢና ጸኒሕናዮም፣ ነዞም ናይ ዓዲ ዃላ ገለ ዝኸዱ። ሕጂ፣ ብዘይ ሓደ ነገር ተመሊስና ኢሎምስ በቃ እንዳዓለሉ፣ ተኹሲ እንዳገበሩ ገለ መጺኦምና። ጎዳጉዲ እዩ። ኣብኡ ምስ ጸናሕና ግን ዳርጋ ሓያል፣ ማለት ኲናት ጌርና፣ ብዙሓት ስውኣት ምዉታት ነይሮሞም፣ ልዕሊ 50 ምሩኻት ማሪኽና። ሕጂ ሓደ ካብኦምሲ ምልሻ ስርናይ እዮም፣ ዓቢ ሰብኣይ። ምስኦም ጸኒሖም ብረት ነይራትኒ ንዓይ። ሕጂ እንታይ ይብሉና፣ "በጃኹም እዞም ደቀይ፣ ኣነስ ኣርባዕተ ደቀይ ኣለዉ፣ ምሳኹምሞ ግደፉኒ፣ ክኸይድ ንገዛይ" ገለ ኢሎምና። ዋይ ኣቱም ኣቦ፣ ኣርባዕተ ደቅኹም ኣፊርኩም ንህዝባዊ ግንባርስ፣ እስኹም ከኣ ምስ ወለገባ ዓጢቕኩም መጺእኹም፣ እወ፣ ምስዞም ምሩኻት ኢኹም ትኸዱ እምበር፣ ገዛኹም ኣይትኸዱን ኢኹም ኢልና ሒዝናዮም፣ ጾረና መሊስናዮም። ካብ ጾረና ንዓዲ ዳዕሮ ንትግራይ ብእግሪ ጉዕዞ ሒዝናዮም እንዳኸድና፣ ሕጂ ሓደ ንእሽተይ መስሓቕ ወዲ ፍትው ዝበሃል ነቲ ኣምሓራይ ኩጭ በል ኢልዎ። ሕጂ ጉያ ክብል እዩ እሱ። ደሓር እቲ ኣምሓራይ ኮፍ ኢሉ። ሕጂ ደሓር ኮፍ ምስ በለ፣ "ተስእ፣ መን ኣዴኻ ኮፍ በል ኢልካ?" ኢልዎ። "ዋ፣ እንታይ ዲኻ ኢልካዮ?" "ኩጭ በል ኢለዮ።" "እሞ ኩጭ በል እኮ ኮፍ በል ኢኻ ኢልካዮ።" ገለ ኢሎም እቶም ኣምሓርኛ ዝሰምዑ፣ ካብኣ እንዳሰሓቕና ሒዝናዮም ንዓዲ ዳዕሮ፣ ሰለስተ መዓልቲ ድዩ ገለ ወሲድልና፣ ዓዲ ዳዕሮ ኣብጺሕና፣ ካብኡ ግን ብመካይን ወሲዶሞም ማለት እዩ። ንቕድሜኺ። ሕራይ። ብዝኾነ ኩሉ እኳ ተገሊጹ እዩ። ከም ዝበልዎ ካብ መጀመርታና ስለ ዝኾነ እምበር፣ እቲ ታሪኽ ናይዚ ዞባ ደቡብሲ፣ ብፍላይ 88ስ ዘይተበርበረ እዩ ዘሎ። ሓደ እቲ ዓቕሚ ኩሉ ንእሽተይ እዩ ነይሩ። ማለትሲ፣ ዋላ ኣዋልድና፣ ዋላ ኣወዳትና ብሓባር እቲ ንሕና ንሰርሖ ዝነበርና ስርሓት ሕጂ ክንብሎ ከለናሲ ብጣዕሚ እዩ ዝገርመካ። ስለምንታይ? ካብ ምብራቕ ጸኒሕካ ንደቡብ ክትሰግር ከለኻ ከቢድ እዩ። ኣብኡ ዒልካ ድማ ኲናት ተብል። ንኣብነት እዚ ናይ በዓል ደብሪ ትበሃል ነይራ መጥቃዕትስ ኣብኡ ተዓሺግና ውዒልና። ብዙሕ ምሸት ኢና ከይድና፣ ጻድፍ ኣለዎ። ምስ ተዓሸግና ጠሚና፣ ጸሚእና። ሕጂ ኣንጎሶም ዝበሃል ሓኪም ነይሩ ምሳናስ ኮረሾ ተደፊኡ ጸንሓና። ዋእ፣ ነዚ ኮረሾ ሕጂ ኣሪና ንበልዕ። ካልእ ገለ ብለና ሓኪም እዩ እሱ። ደሓር ንሕና ምስ በላዕና፣ ንሱ ኸኣ እቲ ሓኪም ከኣ ምሳና በሊዑ። ኣብ ዕረ ማይ ጸኒሕና፣ ሽንቲ እዩ ዝመስል ማይ ክትብሎ ገለስ ኣይትኽእልና። ጸሚእና ኢና። ነዚ ዕረ ሕጂ ሰቲናዮ። ንሓምም እንተዝኸውን ሽዑ ምሓመምና። ምኽንያቱ እቲ ፈተነ እዚ ናይ ዞባ ደቡብ ዝገበሮ ህዝቢ ብኡ ብኡ ድማ እዚ ናይ ባህላዊ ጉዳያት ከማን ኣብ ዝኣተናዮ ዋላ ውግኣት ኣቢልና ንኽንደዓዓስ ዝኾነ ኣፍልጦ ዝነበሮም ንኣብነት በዓል ማርያም በዓል ወዲ ባሻይ ኣብ ዓዲ ሓርገጽ እዛ መርየም ሕቸ ትብልስ ብኽስታይ ተዋሲእና ኣቢልና። ሕጂ ክንሰርሓ ከለና ምብካይ ኣብዩና ክልቴና ኣነን ወዲ ባሻይንሲ ኣይበኸናን። ሽዑ ከምኡ ኢልና ተዋሲእናስ ምስ ደረፍና ሽዑ ተን ኣንስቲ በኽየን። ምስ በኸያ ክልቴና ፊቕ ኢልና በኺና። ደሓር መፅየን ኣብዚ ግንባርና ምስ ሰዓማና፣ ዋእ፣ እሞ ፅቡቕ ስራሕ ሰሪሕና ማለት እዩ። ሽዑ ከመይ ጌርና? ክልቴና ኢና በኺና። ስለዚ እቲ ዝተሰርሐ ቁሩብ ከም መጀማመሪ ደኣ እምበር ብዙሕ ታሪኽ ዝተሰርሖ ቦታ ስለ ዝኾነ፣ ዋላ ካብቶም ህዝባዊ ሰራዊት ንሳቶም ቀዋሚ ድፋዕ ስለ ዘለዎም ልክዕ ደሓን እዩ። ንሕና ግን እቲ ዝኸፍአ ስራሕ እዩ ተሰሪሑ። ኣስጊርካዮም ንሳሕል ትወስዶም ብሓንቲ መዓልቲ ብሓንቲ ለይቲ። እሞ ከኣ እሱ ማይ ደይብልካ፣ መግቢ ደይብልካ። ንኣብነት እዚ ናይ በዓል ክስቶስ ካብ መን ሽሙ ካብ ዓደረሶ መጺእና ኢና ኣብዚ ኩናት ናይ በዓል ድግሳ ተኻፊልና ክይድ ሓዲርና ማለት እዩ። ስለዚ እቲ ዝተገብረ በዚ ኣሃዱ እዚ፣ ልክዕ ተጀማሚሩ ደኣ እምበር ዳርጋ ካብ ባሕሪ ብጭልፋ ጥራይ እዩ ተጠቒሱ ዘሎ። ንስኺ ግን ልዕሊ ኩሉ ስለ ዝገበርክልና መደብ ሳይዳ ልዕሊ ኩሉ ከመስግነኪ ይፈቱ። የቐንየለይ። የቐንየለይ። ሕራይ። ሕራይ ትርሓስ ንዛዝም ስለ ዘለና ኣብ መወዳእታ ዕድል ክበኪ። ሕራይ። ብሓፈሽኡ ኩሉ ተገሊጹ እዩ። ከመይ ዝበላኪ ግን፣ ንኻልእ መዓልቲ ደኣ መደብ ትገብርልና እምበር በዚ ተጀሚሩ ኣይኮነን። ምኽንያቱ፣ ገሌና ምዕራብ፣ ገሌና ሰሜን፣ ገሌና ደቡብ ስለ ዝነበርና ንመኽፈቲ ደኣሉ ከምቲ ኩሉ መደባት ዘሎ ጀሚርናዮ እምበር እዚ እኹል ኣይኮነን ክብለኪ ክእል ማና። ካልኣይ ኣብዘን ናይ ክልተ መሓዙት ሓንቲ ክውስኸለን ደሊ ናይ ህይወት በዓል ቤታ ኢልና ወይ ከዓ ሕፁያ ዝሓሰብናዮ ደሓን ናብ ታሪክ ካልእ ግዜ ክመፅእ ይኸውን። ርእሲ መሸዲት እዩ ተሃሪሙ ሽዑ ካብ መርዓ 89 ወርሒ 3 ንመርዓ ተዳሊና ወርሒ 12 ተሃሪሙ እዩ ካብ መርዓ ትተርፍ። ደሓር ወርሒ 4 ተመሓይሹ ተባሂሉ ምብራቕ ከይዱ ተመሓይሹ እቲ ቁስሊ እንታይ ትገብር ኣላ ኣብዚ ርእሳ ትቕርፍፍ ሓኪም ኣነ ሓኪም እየ ፀኒሐ ሽዑ ኣብታ ጋንቱ እየ ነይረ ከምዚ ኢሉ መፂኡ። ዳሕራይ ከዓ ንመርዓ እንዳመፀ ከሎ እናተፀበናዮ እዩ ኣብ ሩባ ሓዳስ ቃኘው ቀቲለንኦ። ሰለስተ ሰብ እዮም ነይሮም። ንሱን እቲ ቆልዓን ተሰዊኦም። ሓደ ግን ወዲ ጥሮታ በሃል ኣሎ ወፂኡ ኣሎ ኣይረኸብናዮን እምበር ወዲ ጥሮታ በሃል ተማሪኹ ዓዲ ቀይሕ ኣትዩ ማሪኸን ዓዲ ቀይሕ እትዮኖ ካብኡ ኣለም በቃን ከም ዘሎ ኢና ሰሚዕና። ደሓር ኢና ብናይ ውሽጢ ፈዳይን ከም ተቐትሉ ሰሚዕና ናይ ፍስሃየ። ብፍላይ ሓሙሽተ ንሱ ሓሙሻ እዩ ተሰዊኡ። ፍስሃየ መቕሊ ክኸውን ተባሂሉ እዩ ብዞባ መልክዕ ኣብ ክዕቀበሉ ዝኽእል ብኡ ገይሩ ከዓ ክምርዖ ተባሂሉ እዩ ካብ ምብራቕ መፂኡ። ሓምሻይ ግን እንዳበይ ተስፋላሰ ብፍላይ ግን መቕሊ ዘይብሎም እዞም ስድራ ቤት እዚኦም፣ ተሪፎም ዘለዉ ማለት እዩ። ካልእ እታ ነገሰት ዝበልናያ እታ ካልኣይታ እውን፣ 89 ንሳ ሓምሻይ ርእሳ እያ ተጋዲላ ነይራ። እንዳ ሓውባኣ ደቂ ሓውባኣ ኣርባዕተ ካብዞም ኣርባዕተ ኣርባዕቲኦም ደቂ ሓውባኣ ስዋኣት እዮም። ንሳተን ከ ንሳ ኸ ሳልሳይ ርእሳ ተሰዊኣ፣ ክልተ ጓል ከዓ ኣትየን ማለት እየን። ብፍላይ ግን ክዝክሮ ዝደሊ ናይ መስዋእቲ ኩሉ ህዝቢ ኤርትራ ክልተ ዝኸፈለ ሰለስተ ዝኸፈለ ሓደ ዘሎ እውን ከፊሉ እንድዩ። ኣዲኣ ኣሞኣ ኣምሓራ ቀቲለንኣ ኣብ ተውሮ ዝበሃል ዓዲ ገዝኦም ኩሉ ነዲዱ ኮፍ ኢልና 89 ዜና እንዳሰማዕና ከለና ግፍዕታት ጸላእ ዝገበሮ ብምባል ዜና ሲ ኣብ ተውሮ ዝበሃል ዓድስ ፋና ባሻይ ገርህላሰ ተባህለት እታ ኣሞኣ ከዓ ክሶ ትበሃል መይተን ብጸላኢ ተባሂሉስ ድምፂ ሓፋሽ እንዳሰማዕና ብእዝና ሰሚዓቶ። ናይታ ኣዲኣ ሞት ማለት እየ። ናይቲ ኣዲኣ ሞት ሲ ኮፍ ኢልና ከለና እናሰማዕና ከለና ዜና ናይ ኣዲኣ ሞት ብድምፂ ሓፋሽ ሰሚዓቶ። እዘን ንበዓትና ሕንስስ ኣቢላ ከምዛ ዘይበለት ኩሉ ሰብ ንመስዋእቲ ይወፅዩ። ግን ናይ ወላዲኻ እሞ ከዓ ብክፍዒ ጸላኢ ገዝኦም ብምሉኡ ገዛኣ ተቓጢሉ ኩሉ ስድራ ቤት ክብል ከሎ ናይ ብሓቂ ኣብዚ ናይ ዞባ ደቡብ ወይ ከዓ ብሓፈሽኡ ኣብዚ ድሕሪ መስመር ዝተገብረ ግፍዕታትን ክሳይቲ ደሓን ብመዓልቱ ትመፅዮ ስለ ዝኾንኪ ንኻልእ መዓልቲ ንምሕፀነኪ ብዝገበርክልና ዕድመ ግን ከየመስገናኪ ክንሓልፍ ኣይንደልን ኢና። ኣነ ደኣ የዕልለሉ እየ ዘለኹ። እስኪ ኣዘንትውሉ ኢለ እየ መኣዲ ከፊተ። ስለዚ ንጅግንነትኩም ጅግንነትክን ንምቅላሕ ንሕና ድሕር ንብለሉ ምኽንያት የለን። ስለዚ ሕጂ እውን ኣጆኽን ርኸብ ኣይትስኣና እብል ኣለኹ። ስለቲ ዝገበርክናለይ ምትሕብባር ብጣዕሚ የመስግነክን። ሕጂ ንመገሻ ስለ ዝኾንክን፣ ብደሓን ተመለሳ። ዳግማይ ብሰላም የራኽበና። ኣብዚ ምትሕብባር ዝገበሩ ክብረ ኣብ ተኽለ ኣባልኩም ኣባል ክፍለ ሰራዊት 88፣ ካልእ ተኽለ ማርያም ወዲ ባሻይ ዝገበሮ ምትሕብባር ብዙሕ ምስጋና ገብር። ሕጂ እውን ምትሕብባርኩም ኣይፈለ። የቐንየለይ ብስም ሳይዳ እመስግነኩም።